ብያ ብያ ትብል ደርፊ ኣላትካ። መበገሲ ሓሳብ ናይታ ደርፊ ከመይ ነይሩ? ፍቓደኛ ዝኾንካ ክዕለኒ። ብያ ብያ። እንታይ ገይረኪ ባሕሪ ግዲ ግጥም ክተብሊ ደሊኺ? መስልና ኣነ ኣለና፣ እዚ ኩሉ ሰብ ተሃዲድካ ተጸበየካ። ብያ ብያ ኣብ ሓቀኛ ታሪክ ተመርኪሰት እያ። ሽማ ብዘይ ምጥቃሕ ገለ ኣብ ከባቢ ባሻው ናይ እናስዋ ነይሩ። ደማስ ባንድ በሃል ነርና ኣብቲ ግዜ እቲ። ተኣኪብና ንኣቱ። ኣይግበሮ ካብቶም ባንድ ንኣቱ ነበርና፣ ንዓይ መጥቃዕቲ ሓያል ወሪድኒ። ከመይ? ዋ፣ ንዓይ ወሪድኒ ብሓጺሩ። ክንሰኣዲ ገለ ፍሽኽታ ኣነ ተማሪኸ ማለት እዩ ዝኾነ። ካብቶም ባንድ። ሕጂ እታ ደርፊ ብዝኾነ ኣጋጣሚ ሸዓ ተሰሪሓ ማለት እዩ። ናይ ትበልና ብዙሕ ነገራት ዘሎ ሚስጥር ማለት እዩ። ኣነ ደርፍ ኣብቶም ባንድ ኣነ ይፈለጥኩ። ቅዲርና ኣብቲ ገዛ ክንሻ ክንከይድ ንገብር ደማስ ባንድ ባንድ ጌርና ነይሩ በዓል ቲቶ ሲራ ዝበሃሉ ኣጋጣሚ እንታይ ይብሉ? ሽዑ ኩሉ ሕሱር ነይሩ። ከምዚ ነፍቃሪታ ገለ ትባት ግርማ ዝኾነ መጋየፂ ከነስ ናይ 20 ቅርሺ ገዚኣ፣ ናይ 20 ቅርሺ እንዲኸ ልማት። 40? 40 ቅርሺ። ብሩር ድዮ ገለ እዚ ገዚኤላ። ገዚኤላ ሕጂ፣ እዋይ ኣነ፣ ሄ፣ ደርፋ ትሬኒንግ እኮ እያ። ሪኦምን እዮም ካሳቶም እኮ፣ ኣንተ ምዕሩኽትና ጀማ። 40 ኣብሉኒ። ወይ ኣነ 40። ናይ ብሓቂ ኢላ ኣለኩ ዘለኹ፣ ሕጂ ደርፋ ስሩም ላ 40 ትብል። እወ፣ ሕጂ፣ ተሓቂ ንክዕለክ ደለ። እቲ ደርፊ ሲ ኣብቲ ግዜ ሽዑ ተስራሕ ነይራ ማለት እዩ። እምበር ንዓ ኣይኮነን። ከምዚ ግን ኣጋጣሚ እታ ደርፊ ክትወፅን ክንበኣስን ብዙሕ ሓደ ኮይኑ። ብያ ኢልካ እያ በቃ። ሆይ ትለምኖ ሃገር መለ። ከይዳ ድማ ተዓረቕካ ብለኻ ዝዕረትና ነይሮም ሕጂ ብዝኾነ የሎ መብዛሕትኦም። ወይ 40 ተመሊስልካ ዶ ተመለሰልካ? ኣረ ክምሰል ኢላ 80 ከሲራ ድማ ሰብ ክሳራ ግን ሓጢኣታ ክንድዕደግ ዘሎ ከምኡ ነይርኖ። እታ ሰብ ኢላ ንሕጂ ከይዳ እያ ኣብ ደገ። ብዝኾነ ሕጂ ሪኣ ከለኺ ከምኡ ነይሩ እቲ ታሪክ። ሓንሳብ ንድሕሪት ክንከይድና፣ ኣንጎሶም ኣብ ሳዋ ከለኻ ካብ ትጻወቶ ነበርካ ደርፍታት ገለ ትብለኒ? ዋ፣ ኣብቲ ሽዑ ጥዑም እዩ፣ ብጣዕሚ ጥዑም ዝገርመኪ ማለት ዕድመ ወላ ፋየር ኤጅ ኢኻ፣ በቃ ኣፍላ ዕድመ እዩ። ሰብ ነይሮም፣ ሰብ ንሓደ ሰብ ነይሮም ማለት እዩ። ብዝኾነ ግን፣ ነዊሕ ዕላል ክሕጸርኪ ማለት እዩ። ኣብ ሓበራዊ ናብራ እዩ ነይሩ፣ ገለ ማለት እዩ። ሕጂ ጥዑም እቲ ህይወት እዩ። ብኣይ ኣብኡ እየ ደርፊ ጀሚረ። ሕጂ ኣብ ደርፊ ደርፊ እየ ደርፊ ነይረ። ናይ በዓል ባርያ፣ ናይ ኣብርሃም ኣፈወርቂ። ናትካ ደርፊ ሲ የለን፣ እቲ ኮንፊደንስ ኣይነበረን ማለት እዩ። ወይ የለን፣ ወይ ናይ ባርያ፣ ወላ ተቆጸርኩ መለሻ። ሕጂ ኩሉ ሻዕ፣ ሓያል ኮርስ እንተ ምስ ሕማቕ ሕማቕ ኣሎ። ወላ ትምህርቲ፣ ተማሃሪ ትኸውን፣ ምስ ሕማቕ ትኸውን፣ ምስ ሕማቕ ሕማቕ። ናትካ ጉዳይ ስሓትካ ማለት እዩ። ሕጂ ዝኾነ ግን ነይሮም ሓያላት ደረፍቲ፣ ብዙሓት ማለት እዩ። ሕጂ ግን ናይ ባዕልትኻ እዚ ማይነር ኣምባሰል ዝበሃል ደርፊ፣ ንስኻ ዘይናትዎ ኢኻ፣ ብኣግኡ እየ። ምናልባት ኣርእየኒ እዩ ንሓስ። ሰብ ዘይናትዎ ኢኻ። ሕጂ መብዛሕትኡ ብኡ ጀሚረ። ኣነ ሽዑ፣ ሄለና ትደርፍ ነይራ። ሓደ ሽዑ እዩ ግጥሚ ሂቡኒ፣ እቲ ወዲ ሰብ እዩ፣ ሲራክ ዝብሎ፣ ሲራክ ባር ብሎ ነይሩ። እታ ግጥሚ ሂቡኒ። ሓቀኛ ታሪኽ እያ። ኣዴኽኒ፣ ኣነ ከምዚ ዝባነይ፣ ከምዚ ዓንዲ ሕቖይ ገይረያ ከይድ፣ ገለ ገለ ኢሉሲ፣ ግጥሚ ሂቡኒ። ናይ ወጥሪ ውድድር ኮይኑ። ኣዴኽኒ፣ ሽዑ ከዓኒ ተደርፊ ደርፊ ፓፓጋሎ ከምኡ የለን ዝበሃል ማለት እዩ። ግድን ክብር ኣለንስ፣ ገለ ኢለ። ዓቕለይ ጸቢቡኒ። ጅግኑ፣ ማይክሮፎን። ዓንዲ ሕቖይ ዝኾነት ምጭውቲ ሄለና፣ ተቖጺሩ ተሪፉ ዕምባባ ፍቕርና። ዓንዲ ሕቖይ ዝኾነት ግጥምታት ረሲዐ ነዊሕ እንድዩ። ካብኡ ግን እቲ ደርፍታት ገለ ዝቐፅል ነግረኪ ንደጋግሞ ነርና ማለት እዩ። ካብ ኢድና በዚኣ ደርፊ ግን ኣጋጣሚ ሞራል ገይራ ኣነ ሽዑ እቲ ግዜ እቲ ናይ ጋዕታ ብዙሕ ነይሩ ደርፊ። ዝኸፍት ጥዑም ላዛ ቆልዓታ የዒንታ ሰብ ዘፍዝዛ ተላልያ ንፍቕሪ መሲሉኒ ዋዛ ዝተፈላለና ግን የሕሪሩለይ ቃንዛ ግርማ መንደቕ ልበይ ጽብቕቲ ኣጎዛ ድሙቕ ብርሃን ዓይና ኮኸብ ገዛ ተላልያ ንፍቕሪ መሲሉኒ ዋዛ ዝተፈላለና ግን የሕሪሩለይ ቃንዛ። ይዝክሮ ሎሚ ብሓደ ከለና ኣብ ኤክስፖ ፈስቲቫል ኣብ ቦሎኛ። ይዝክሮ ሎሚ ብሓንሳብ ከለና ኣብ ኤክስፖ ፈስቲቫል ኣብ ቦሎኛ። ክንላለ መዓልቲ እንዳተጠማመትና ኣብ ጥዑም ርጓይና እንዳሳዕሳዕና ሃገራዊ መግቢ እንጀራ ዓድና ክጥዕሞ ኢልኪ ቀዲምኪ ንዓና ፍስሓ ዝመልኦ ናይ ሓጎስ ማዲ ንዓኺ ክጥምት ኮይነ ዓንዲ። ኣብ ኤክስፖ፣ ኣብ ኤክስፖ፣ ኣብ ኤክስፖ፣ ኣብ ኤክስፖ፣ ኣብ ኤክስፖ ነይሩ ፈለማ ሌላና። ኣይረሳዕኽዎን፣ ኣይረሳዕኽዎን ኣለኹ ጌና። ገለገለ ከምሳ ደርፊ ክጥዕም መዓልቲ እያ፣ ግን ኣነ ይፍርደኒ ሕጂ ወፀኒ ዓባትኩም። ሰላምታይ ይብጻሕኩም ካብ ልቢ ዝነቐለ፣ ካብ ማዕሙቕ ውሽጢ ከርሰይ ከም ማይ ዝፈልፈለ፣ ኣብ ስደት ዘለኹም ወላ ናብ ኤሪትራ፣ ካብ ጫፈይ ራስ ቄሳር ስጋብ ራስ ዱሜራ። ሰላም ሰላም፣ ሰላም ሰላም፣ ሰላም ሰላም፣ ሰላም ሰላም፣ ሰላም ሰላም ይብል ኩሉ ተዓላማይ፣ ወዲ ቆላ ደጋ ክርስትያን ኣስላማይ፣ ሓበራዊ ናብራ ሕውነት ለሚዱ፣ ፍቕሪ ስኒት ሓልዮት ኣብ ልቡ ኣንጊዱ፣ ነዚ ንኽትግበር ቃል ነይሩ ለበዋ፣ ባዕላ ትዘርዝሮ ሳዋ ትብለለዋ። ሰላም ሰላም፣ ሰላም ሰላም፣ ሰላም ሰላም፣ ሰላም ሰላም። ምሳይ ኣለኻ ደምፂ። ሕጂ ብዝኾነ፣ ጥዑም ቡን። ጥዑም። ናይ ብሓቂ ብጣዕሚ ጥዑም ቡን፣ ብጣዕሚ ጥዑም ቡን። ወሓዚ እዩ። ወዲ ተስፋይ። ኳዕ ኳዕ ዝብል ድምፂ ጫማ ናይ ሰብ ምጽማም ቁሩብ ከይዓጀባ። ኳዕ ኳዕ ዝብል ድምፂ ጫማ ናይ ሰብ ምጽማም ቁሩብ ከይዓጀባ። ኳዕ ኳዕ ዝብል ድምፂ ጫማ ናይ ሰብ ምጽማም ቁሩብ ከይዓጀባ። ቮይስ ዕሪ ጎና ድጸበባ ኣይፈልጦን እየ ስፒልየን ዝብሎ እቲ ድምፂ ከበሮ እዝኒ ቀድድለይ ጠባያ እሞ ውዒ ሽሮ ንድድ ፍቕረይ ቅርብ ኢለ ንፍቕሪ ኻሓታ ኣልግስ ረሓቕ ፋራ መኹንድ ዋሒድ እናበለት ክሰድድ ጽፊዒት ትጽፊዒት ምስ ሓዝክዎ ዳዋ ፍሻል በናጅር ነይሩዋ። ኣልክስ ረሓቕ ኣይተሓዞ ወርቀይ፣ ንሸኻ ጌና ቁሩብ ዕበይ በለትኒ ኣብ ማእኸል ጎደና ተረኣኽዋ ፍቕረይ ኣብ ሳዋ መጋቢት ኢሎማ። ንገርዶ ሓላፋይ፣ ኣያይ ናበኸይ ደበሻይ፣ ኣያይ ናበኸይ ደበሻይ፣ ኣይ ናበኸይ ደበሻይ። ንገርኒ እንዶ ሓላፋይ፣ ኣያይ ናበኸይ ደበሻይ፣ ኣያይ ናበኸይ ደበሻይ፣ ኣያይ ናበኸይ ደበሻይ። ኣያኻ ጨዳዒ ነይሩ ናይ ነቱ፣ ከም እንድሳርያ ጌራ ረቢጣቱ፣ ኣብ ሰንበል ሰይኣና ኣፍሪዳቶ። ሰለይ ይውዕሉ ብቐትሪ፣ መንገል ይሓድሩ ብለይቲ፣ ኣብኡ ዝጸንሑ ተጋደልቲ ደኪለንኦ ማእሰርቲ። ኣያይ ደሓደር ለሌባ ጎማ፣ ክኸይድ እየ ንኸተማ፣ ክፍንቅሎ ትና ጫማ። ኣያይ ደሓደገለይ መለኪኖ፣ ክኸይድ እየ መኻዚኖ፣ ክፍንቅሎ ትና ፊኖ። ሓጎሶም ተስፋይ፣ ወዲ ተስፋይ። ካብ ናይ ጋዕዳ ደርፍታት ከይወጻና፣ ጋዕዳ ማለት መሰረቱ ካበይ እዩ መጺኡ? እታ ጋዕዳ ትብል ቃል መሰረታስ ካበይ እያ? ኣነ ከም ዝመስለኒ ካብ ከባቢታት ሓድሽ ዓዲ። ሓቀይ ዶ ወይስ? ልክዕ፣ ልክዕ፣ ልክዕ ኣለኻ፣ ልክዕ። እስከ ግን ኣዕልለኒ። ጋዕዳ ሲ፣ ጋዕዳ ክበሃል ከሎ ደርፊ ተረዲኽና ኸ? መበቆሉ ወላ ሓድሽ ዓዲ ኣይኮነን፣ ወላ ጎዳይፍ ኣይኮነን፣ ወላ ኣባሻውል ኣይኮነን። ማለት ብናትና ብሄራት፣ ናትና ቋንቋ፣ ናትና ቅኒት ገለ ኣሎ፣ ሓቂ ዘረባ እዩ። መብዛሕትኡ ዝጥቀምሉ፣ ሕጂ ገለ መለ ክብለኪ ከል እንዴ፣ ጋዕዳ ክትጻወት ትብሎ እሞ ሓደ ሰብ ከም ናቱ ሓስባ እዩ፣ ርድኢት ማለት እዩ። ናበልካዮ ስዕስዕ ብዘይ ድራማ እሺ። ገለ ገለ ከባቢታት ይጓነፈካ እዩ። ሕጂ ንሳ ናፍልጦ እምበር ብኻልእ ኣይኮነን። ጋዕዳ ሱዳናውያን ይጥቀምሉ። ዝበዝሐ እዋን ተረዲእና ሱዳናውያን ይጥቀምሉ። እንታይ ይኮኑ? ኮፍ ኢልካ ምስማዕ። ኣብ መንጎኻ ምውዛይ፣ ምጭራቕ ማለት እዩ። ከምዚ ክንገብሮ ዝጸናሕና ማለት እዩ። ሕጂ ናይ ጋዕዳ እናደረፍካ ከለኻ ከኣ ናብ ዘመናዊ ደኣ ሰባት ኣለዉ። ሳእና ኣፍልጦ እዩ ሕጂ። ጋዕዳ ማለት ምዝናይ ማለት እዩ። እዚ ዝጸንሐ እዩ። ሕጂ ተቐን መበቆሉ ክነግረኪ ዶ ካብ ከምዚ ይብለኪ እንዴ? እቲ መበቆሉ ግን ኣብ ከባቢ ሓድሽ ዓዲ ዕዳጋ ዓርቢ እዩ። እቲ ድሞ ሽዑ ኣባሻውል ከማን ኣሎ። ኣነ ከም ንዓይ ዝርደአኒ ግን መበቆሉ እንዳ ሰራው ባንድ ዝበሃል ነይሩ፣ እንዳ ጉንዲ። ከዲኸ እንዳ ዓባየ ይበሃል። ጅግኑ ዝገለጸ፣ ዝገለጸልኪ ነይሩ። ናብሮ ተኸዲዮ ሕጂ ወላ ከመይ? ናብ ጅግኑ ኣነ ዝያዳ ብዛዕባ ጋዕዳ ዝያዳ ዝሃልካ፣ እዋ። ጋዕዳ ኣልጋዕድ ማለት ብቋንቋ ዓረብ ኮፍ ምባል ማለት እዩ። እታ ሓቂ እዛ ክብለካ ትርጉማ ጸንሐ። እሳ ኢልካ ኣለኻ ግን ቋንቋ ዓረብ እያ። ኣልጋዕድ፣ ኣግዑድ ኢኻ ትብሎ ሓደ፣ ኮፍ በል ኢኻ ትብሎ። ኣልጋዕዳ ኢኻ ትበሃል። ሕጂ ጋዕዳ ብዙሓት ናይ ብዙሓት ማለት እዩ። ሕጂ ብዙሓት ኮፍ ኢልካ ዋላ ቀደም ክራር ዘይነበረሉ ግዜ ናይ ጋዕዳ ትደርፍ ኢኻ። ከበሮ እንዳሃረምካ ኣባሻውል፣ ገዛ ብርሃኑ፣ ኦፍ ኮርስ። ሓድሽ ዓዲ እኳ ኣይፈልጦን እየ፣ ኣነ ኣስመራ ዓብየ ተወሊደ፣ ሓድሽ ዓዲ ከይደ ይፈልጥ። ጽቡቕ ኣለኻ። ዋ፣ ኣይንኸዶን ኢና ሓድሽ ዓዲ፣ ርሑቕ ኢና ኣነ። ዋ፣ ኣብ ሕጂ ጋዕዳ ዝበሃል ኮፍ ኢልካ ሁከት ዘይብሉ ሓደ ደራፋይ ሓድሽ ሒዙ መጽእ ምሽ የስምዓካ ማለት እዩ። ሕጂ ናቱ ዝማች ሒዝካ ካስኻ ብድሕሪኡ ትገብር ማለት ሙዚቃ ኣይነበረን። ዝናካ ወኒ ክራር፣ መንቀርቀር ገይሮም ገይሮም። መንቀርቀር ትገብር፣ ገለ ትገብር ጋዕዳ። ሕጂ ብኣዲስ ኣለም በዓል ባርያ ዝገብርዎ ነይሮም። ብባሻውል ኩሎም በዓል ተስፋይ ገብታ ድማ ብዙሓት ደራፊ ዋላ ፀሃይቱ በራኺ። ዳሕራይ በዓል ፀሃይቱ በራኺ ትክኦ ጀሚረን ብክራር ፀኒሖም። ናይ ጋዕዳ ናይ ክራር ጀሚሩ ሽዑ። እምበር ጋዕዳ ማለት ኮፍ ኢልካ ሙዚቃ ምስማዕ ወይ ከዓ ምስትምቓር ማለት እዩ። ሕጂ ብዝኾነ ልክዕ ኣሎ፣ ልክዕ፣ ጆን ተመክሮ ኣለዎ ካባና ንላዕሊ ማለት እቲ ምንታይ፣ ሓውና ኣርኣያና እዩ። ሕጂ ዝበለክስ እዩ፣ ኣነ ከ ትንክፍ ኣቢለ እየ ማለት፣ ብኣፍልጦ እዩ ማለት እዩ። ሕጂ ግን ጋዕዳ ክብሉኻ ከለዉ መጀመሪኡ ገለ ከም ዝበልኩ እዩ፣ ኣጉዕድ። መንቀርቀር ገይሮም ፃወት ነይሮም። ኣነ ወዲ ባይረ በዓል ጎጄ ዝበሃሉ ኣይረከብኩሎም፣ ሓቂ ዘረባ ወዲ ባይረ ረኪቦም። ካብኡ ኣነ ቀነ ነይረ ሽዑ። ከምዚኣ ጓል ከረን ዝደረፍኳ ደርፊ መበቆላ ናይቶም ብምሉእ ኣኽርያ ድዩ ሓድሽ ዓዲ ድዩ የለን፣ ኣነ ይፈልጦን ማለት እዩ። ግን ኣነ ደጊመ እየ ከም ክሳይ ብዝኾነ ሳዕ ኣስምዐኪ ክእል እየ ከም ምኽኣል። ጽቡቕ። ሕጂ እቲ ትርጉሙ ከምኡ እዩ፣ ጽን ምባል። ሽዑ ኣብ መንጎኻ ዋዛን ላዛን ተዋዘ ማለት እዩ። ዋዛን ላዛን ጌርካ ኣዋዜ ተልእኾ ማለት። ትሕልፍ። ሽዑ ካብ ፖለቲካዊ ጉዕዞ ስለ ዝነበረ፣ ኣብ ጋዕዳ ፖለቲካዊ ተልእኾ ኣሎ። ትኸይድ እታ ደርፊ፣ ቆልዑ ገዛውቲ ትበጽሕ፣ ፋሕ ትብል ኣብ ሙሉእ ኤርትራ። በዓል ማርያ ዝገብርዎ ነበሩ፣ ሕጂ ከምኡ እንታይ ሃገራዊ ስምዒት ዘለዎ። ንስኻ ኸዓ። ገዲም ኮሜድያንና ጅግኑ፣ እስከ ንስኻ ኸ ብዛዕባ እዚ ገለ በለና። እው፣ ኣነ እኳ እንታይ ክብል ደልየ፣ ኣነ ከም ሰብ ከም ዕዱም እንድየ ተዓዲመ መፅየ። እቲ መደብ እኳ ናይ ኣንጎሶም ተስፋይ፣ ወዲ ተስፋይ፣ ከምኡ ድማ ናትኪ እንድዩ እቲ ፕሮግራም። ኣነ ከዓ ብክብሪ ተዓዲመ እንድየ መፅየ። ወሕጂ ከምዚ ከንዕሎ ዝፀናሕና ስኒ ጋዕዳ ማለት ሓደ ዋዕዋዕታ ዘይብሉ ቅሱን ዝኾነ ናይ ሙዚቃ ፕሮግራም ማለት እዩ። ጋዕዳ ማለት ደርፊ ጥራይ ዘይኮነ፣ እንተደሊኻ ሙዚቃ ትሰምዓሉ፣ እንተደሊኻ ዕላል ትሰምዓሉ። ኮታ ብሓፂሩ ጋዕዳ ማለት ብሓፂሩስ ፅውፅዋይ፣ ከምዚ ቤተሰባዊ፣ ኮፍ ኢልካ ደይትስዕስዓሉ፣ ደይትዕግርግረሉ፣ ደይትርብሸሉ። ኮታ ብሓፂሩስ ዝሰማዕካዮ ነገር ኣብ ሓንጎልካ ሰሪፁ፣ ምቁር ነገር ማለት እዩ። ብሓፂሩስ ብጀካ እዝንኻ ተደይ ኮይኑ፣ ዓይንኻ ተደይ ኮይኑ፣ ካልእ ኣካላትካ ከይተንቀሳቐሰ ኮፍ ኢልካ ትምርቅነሉ ማለት እዩ። ሕጂ ኣብ ገዛውትና ኣብ ሓዱሽ ዓዲ እንዲና ክንኣቱ፣ መዕለሊ ኮነናስ ኣብ ሓዱሽ ዓዲ ኣነ፣ መንግስተ ሰማይ ዋርሶ፣ ረዘነ ገረኺዳን፣ ይሕደጎ ዕንዲዳ፣ ሙለር፣ ወዲ ግርማይ ኣሲኪሶም ዝበሃል ዓርክና ነይሩ። ኣጋጣሚ ኮይኑ እቲ ገዛውትና ውዑይ ቦታ እዩ። ንሰቲ እሞኒ ሕላፍ ሰዓት ንተሓዝ። ሕጂ እዛ ዕላል እዚኣ ንኹላትኩም እየ ለዕለኩም። ሕጂ እዚኣ ብሓፂሩ እዛ ዕላል እዚኣ እንታይ ትበሃል መሲልኩም? ጋዕዳ ትበሃል ማለት እዩ። ባዕላ ጅልሳ እያ እዚኣ። ኣይዋ፣ ጅልሳ ማለት እዩ። ሕጂ ሕላፍ ሰዓት ንተሓዝ እሞኒ፣ ሽዑ ብግዜ ደርጊ ሕላፍ ሰዓት ድሕር ተታሒዝካ፣ ወይ ወርሒ ትእሰር፣ ወይ ድማኒ 30 ብር ትኸፍል። ሕጂ ኣነን ዕንዲዳን ኣጋጣሚ ጁባና ጸኒሕና፣ 30 ቅርሺ ከፊልና ንወጽእ። ሕጂ ኣብ መንጎና መን ተኣሲሩ ኣሎ? ሙለር ኣሲኪሶም። ሕጂ እንታይ ይብለና? በሉ ንስኹም ሰልዲ ኣለኩም ትወጹ ኣለኹም። ኬድኩም ግን፣ ዓባይ ኣላ ብገዛውትና ኬድኩም፣ ሙሉ ወድኺ ተኣሲሩ ኣሎ እሞ፣ ሕጂ 30 ቅርሺ ክፈሉሉ ኢልኩም ንዓባይ ኢሉ ካብቲ እስሪ ቤት ይሰደና ማለት እዩ። ካብ ካልኣይ መደበር ልኢኹኩም ማለት እዩ። ወሊኢኹና። ንሕና ሰልድና ከፊልና ኣብ ቀበሌ ማለት እዩ ንወፅእ ንኸደን ነተን ዓባይ ማለት እዩ። ሓንደ ውዒልክን መስገን ደሓን ዲኹም? ደሓን ኢና። ከምዚ ኢሉ ሙሉ ወድኽንሲ ተኣሲሩ ኣሎ። ሕጂ ድማኒ ወይ 30 ቅርሺ ክፈል ወይ ድማኒ ወርሒ ክትእሰር ኢኻ ስለ ዝበልኦ ስኒ 30 ቅርሺ ሃባና። ኣብ ኣፍ ደገ እየን ጸኒሐን እተን ሰበይቲ። እ? ኢለና። ዓባይ እየን እተን ሰበይቲ። ኣብቲ ግዜ እቲ ስኒ ጓል ክንደይ ነይሩ መሲልኩም? ጓል ደልዳላ ኮይነን ጸባ ጸገም እምበር ጓል 70 እየን። መን ተኣሲሩ? ሙሉ። እሞ ሕጂ እንታይ ኢኹም ትብሉ ዘለኹም? ዋ፣ ንሙሉ ከነውፅኦ ስኒ 30 ቅርሺ ሃባና። ልሙሉ። በርቲዕዋ እዚ። እወ፣ ንሙሉ። ምውሓጥ ኣብይዋ። ንሙሉ። ኣነ እንተ ዓርከይን ከዓኒ ንጣብ እንታይ እወ፣ ንሙሉ። እወ፣ ንሙሉ። ንሙሉ። እወ፣ ንሙሉ። እንታይ ኩሉ ግዜ ይወስዶ? ንሙሉ። እወ፣ ንሙሉ። ንሙሉ። ሕጂ እንታይ መሲልና ንሕና ውፃእ ኣቢለን ስንኩመ ንሙሉ ካብ ጎድ ብላና መሲሉ። ንሙሉ። እወ፣ ንሙሉ። ንሙሉ 30 ቅርሺ ከፊልካ ትእስሮ እምበር፣ 30 ቅርሺ ከፊልካ ትወፅኦ። እንታይ መሲሉኪ ክብርቲ ጋዜጠኛ? ኣነ ምዕላል እንታይ ዝፈቱ መሲሉኪ? ከምዚ ናይ ገዛውትና ኣንስቲ ዝተሓበን ኣሎ፣ እቲ ናይ ጋዕዳ ናይ ሓድሽ ዓዲ እየ ዝፈቱ። ሓደ መዓልትስ ኣነ፣ ኣንበሳ ግርማይ፣ ጸጋይ ተኽሉ ዝበሃል የዕሩኽሲ ኣብ ሓደ ኣፍ ደገ እንዳ ድኳን ጠጠው ኢልና ነርና። መዓስ እዩ እዚ? 90 ዓመተ ምህረት። ኣብ 90 ዓመተ ምህረት ድማ ብጣዕሚ ኣዝዩ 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 ጥሜት እዩ ነይሩ። ሕጂ ሽጋራ ኒያላ እዩ ዝበሃል ሽጋራ ነይሩ። ኢድያል ኒያላ። እወ፣ ኢድያል ኣይነበረን ከማን። እወ፣ ኒያላ እዩ ነይሩ። ሕጂ ሓንቲ ሽጋራ ኣብ ሰለስቴና ገዚእና፣ ከምዚ ናብቲ ደንደስና እንዳ ድኳን እንዳሰሓብና ከለና፣ ሓደ ሰብኣይ ፈረስ ጽዒንዎ፣ ነዚ ፈረስ ሽጥ በቲ ዓቐበት ገለ የደዮ። ሕጂ ጸጋይ ተኽሉ ዝበሃል ሓደ ውዑይ ዓርክና ነይሩ። ኣታ በዓል ፈረስ፣ ኣታ እንታይ ገይሩካ ነዚ ፈረስ ትሓርሞ? ፍሩስ ከኣ እዚ ክስታይ ሓሰር ንፋይ እዩ ተብልዖ። በዓል ፈረስ ከኣ ግልብጥ ኢሉ እንድዩ፣ ደቂ ርግምቲ፣ ኣዴታትኩም ከይነፍያ እንዳብላዕኹም ካበይ ኣምጺእና ሓሰር ንፋይ ከምታይ ክበጽሕ ዘሎ ባይ ወይ ከም ቅጫ ብላዕ ዘይሽዖ። ሕጂ ከም ዝኾነ ዕለት ጸኒሓ እቲ ገዛውቲ ከምኡ ናይ ሙድ ናይ ኬፋት ገለ ስለ ዝኾነ ሕራይ። ኣጅልስ ሕጂ ምጽእ ምስ በለ ሰብ ኣብ በዓል ኸልጅ፣ በዓል ስዑድ ዓረብያ፣ እዞም ጋልፍ ስቴት ዝበሃሉ ኣጅልስ ይብልዋ። በዓል ስዑድ ዓረብያ። ኣግዑድ ከኣ ናይ ሱዳን ቋንቋ እዩ። ዓረብ እዩ መበቆሉ፣ ግን ኣብ ዝተፈላለየ ቦታ ከም ትግርኛ ንሕና ምሽ ኣብ ዝተፈላለየ ቦታ ላህጃ ኣለዎ። ተቐመጥ፣ ላህጃ ኣለዎ። ብራቮ። ገለ ንብሎ ምሽ? ኣጅልስ ጅልሳ ማለት እዩ። ጅልሳ ማለት። ጅልሳ ከዓ ባል ሳሎን ጅልሳ ይበሃል። ማለት ጅልሳ። ጅልሳ ዓረብያ ይበሃል ኣሎ፣ ሓፂር፣ ነዊሕ ተኾይኑ ከዓ ሬጉላር ናይ ኣግዑድ ከዓ ጋዕዳ። ጋዕዳ። ሕጂ ኣግዑድ ንብለካ ምሽ፣ ሽዑ ጋዕዳ መፅእ ማለት እዩ። ናይ ጋዕዳ ቋንቋ ብሓፂሩ ኮፍ ኢልካ ትፃወተሉ፣ ብራቮ፣ ትዕለሉ፣ ቀሲንካ ዓድ ኮፎ ሃላ ምትመስል። ብራቮ። ንበር፣ ንበር፣ ንበር። ኣጅልስ። ሕጂ ዲኻ ናትካ ሕጂ ኣጅልስ ኣይትበሃል። ኣጅልስ። ከምዚ ብርክኻ ስበር ማለት እዩ ብሓፂሩ። ፈታዊ ርሁ፣ ፈታዊ ክስነደቁ። ዘምራል። ከም ዕባይ ውልድካ ድኻም ዝሕርሱ። ኦኬ። መጀመርያ ግዜ ነቦ ደረፈ ደራፋይ ዘምራል። ፈታዊ ክስነደቁ። ከም ዕባይ ውልድካ ሰመረ፣ ትማሊ ካብ መገሻ ኢኻ ኣቲኻ፣ ግን ቲፎዞ ናይ ኣንጎሶም ስለ ዝኾንካ ከይዕረፍካ ናብዚኣ መጺኻ ክብርሃልካ። እስከ ብዛዕባ እዚ ነዕልሎ ዘለና ናይ ጋዕዳ ኣብቲ ትቕመጦ ዓዲ ኸ ከምዛ ትጻወቱ ዶ ወይስ ኣብ ቲቪ ክትሪኦ ከለኻ ነዚ ናይ ጋዕዳ ደርፍታት ትናፍቖ ከመይ? የቐንየለይ። ወዲ ተስፋይ፣ ኣነ ሓቂ ዘረባ ኣብዚ ምስ መጻኹ እየ ብኣካል ፈሊጠዮ ማለት እዩ። ሕጂ ናይ ብሓቂ ደስ ኢሉኒ ኣብዚ ምስኡ ምህላው፣ ናይ ብሓቂ ዕድለኛ። ከምዚ ብኽራር ወዲ ተስፋይ ዝበሃል ኣሎ ንፉዕ ደራፋይ። ከምዚ ናይ በዓል ወዲ ባይረ፣ ኣነ ሕጂ ወዲ ባይረ ይፈልጦን እየ። ንሕና ንኣሽቱ ኢና ናይ በዓል ወዲ ባይረ ክተርፉ ከሎ ማለት እዩ። ግን ናይ ወዲ ባይረ በዚ ባሻውል ወይ ዕዳጋ ሓሙስ ገለ መለ ናይ ወዲ ባይረ እንድሕር ደኣ ትሪም ኢላሲ ወይ እቲ ብምሻር ካሴት እንድዩ ዝስማዕ ነይሩ። ናይ ወዲ ባይረ ኢልና ከይፈተና ዋላ ስዋ ከይንሰቲ ከለና ኣቲና ስዋ ሒዝካ ገለ መለስ ናይ ወዲ ባይረ ሰሚዕና ንወፅእ ነርና ማለት እዩ። ካብኡ ናብኡ ከዓ ናብ በዓል ወዲ ተስፋይ ተሰጋጊሩ ማለት እዩ። ሕጂ ናይ ወዲ ተስፋይ ክሰጋገር ከሎ ወዲ ተስፋይ ዝበሃል ኣሎ። ሕጂ ከምዚ ዓይነት ብኣካል ንሱ ምህላው ኣብቲ እንዳደረፉ ናይ ቀደም ትዝታታት ናይ ቀዳማይ ዙርያ ዝገበሮ ውዕዉዕ መንፈስ ዝነበሮ እቲ ሃዋህው ማለት እዩ። ኣብ ሽዑ እዋን ደርፍሉ ምናልባት ሕጂ ኣብቲ ሽዑ ግን ኣዝዩ ርሱን ደርፍታት እዩ ነይሩ። እና ብጣዕሚ ብጣዕሚ ነንጥዮን ንሰምዖን ዝነበርና ደጋጊምና ማለት እዩ ብሰዓት እቲ። ስለዚ ተስፋይ፣ ካልኣይ ግዜ ከምዚ ኢለ ነቲ ላይፍ ክራርካ ዜማታትካን ምስምዐይ፣ ናይ ብሓቂ ከምዚ ኢልኩም ምዕዳሙ ናይ ብሓቂ የቐንየለይ። ካልእ እቲ ናይ ጋዕዳ፣ ጋዕዳ ትበሃል ከምዚ እዞም ዓበይቲ ክገልፅዋ ዝፀንሑ፣ ምናልባት እቲ ጋዕዳ ኣነ ከም ቋንቋ ናይ ካልእ ሃገር ክኸውን ይኽእል እዩ፣ ግን ከምዚ ናይ ኣስመራ ኩሉ ግዜ ጋዕዳ ከምዚ ጅግኑ ክገልፆ ዝፀንሐ ኩሉ ሰብ ኣብ ዝተፈላለየ ቦታታት ኣብ ዝተፈላለየ ዋላ ካብዚ ካብ ከተማታት ውፅእ ኢልካ ነናቱ መፀውዒ ኣለዎ። ስለዚ እቲ ጋዕዳ ኣዝዩ ፅቡቕ፣ ሰሓቢ ዝኾነ፣ ገሊኡ ክራር እናሃረመ፣ ገሊኦም ከምዚ ገወጣ ገለ እናተፃወቱ፣ ብዝተፈላለየ ሽም ፀዊዖም ደኽብርዎ ብዙሓት እዮም። ኣብ ደገ ብዙሕ ምስቲ ናይ ስራሕ ወይ ገለ ኣየርክቡሉ ንኾኑ። ምናልባት ሓደ ሓደ ግዜ ዘለዎም ከርክቡሉ ይኽእሉ እዮም፣ ዝፃወቱ ዕላል፣ ግን ምናልባት እታ ናይ ጋዕዳ ኣብ ደገ ከምዚ ሕጂ ሕጂ ይጅመር ኣሎ። ኢንፋክት ኣብ ከምዚ ናይ ኣባሻውል፣ ናይ ሓዝሓዝ፣ ናይ ገለ እንዳበሉ ግን ከምዚ ቲፒካል ጋዕዳ ኣይኮነን። ባህሊ እያ እሳ ትበሃል። ከም ባህሊ ገይሮም እዮም ከምዚ የቐንየለይ ምትእኽኻብ ገለ ዓይነት እዩ። ግን ከምዚ ዓይነት ናይ ጋዕዳ ከም በዓል ተስፋይ ዝኣመሰሉ ዝጠፍኡ ወይ ከምዚ ኣነ ከማይ ዘይፈልጦ እታ ዜሙ ጥራይ ዝፈልጥ ነበርኩ ሰባት ኣብ ከምዚ ናይ ዩቱብ ኢና ንሪኦ ማለት እዩ። ሶ ንስኻትኩም ኣብዚኣ ከምዚኣ ግዒድኩም ኣቕሪብኩማ ማለት ንሕና ከዓ ጋዕዳ ናይ ሙሉእ ዓለም። ናይ ጋዕዳ ናይ ሙሉእ ዓለም ከም ኣካል ምሳኹም ዘለና ስርሑ ገዲፉ ድዩ ዋላ ገለ ኮፍ ኢሉ ዘናግዕ ኣላ። ዘናግዕ ኣላ። ክላሲካል ሚዚክ ማለት እዩ። ናይ ብሓቂ ከምዚ ዓይነት ጋዕዳ ኣዝዩ ደስ ዝብለካ እዩ። እቲ ደገ ዘሎ ሰብ ከዓ ብዙሕ ዝፅበዮ ዕላል ስለ ዝኾነ፣ ከም በዓል ተስፋይ ዓይነት ካልኦት ደረፍቲ እውን ከምዚ ዓይነት ምብርታዕ እንድሕር ተገይሩሎም፣ ኣዝዩ ኣድማዒ ኮይኑ ይስምዓኒ ማለት እዩ። ሜልቦርን ማለት እዩ። ብራቮ። ሕጂ ኣብ ርእሲኣ ክትውስኸላ ማለት ሰመረ ጽቡቅ ገሊጹ ሓደ ዘረባ ሕጂ። ጋዕዳ ብዓብዩ ያና ገሊጽዎ እንዲ ካብ ስማ። ሕጂ እንታይ ሓፈሻዊ ናብራ እዩ። ካብ ብምሉእ ኣብ ስደት ዘሎ ሰብ፣ ቅድሚ ኣብ ውሽጢ ዘሎ ማለት እዩ። የተኣኻኽበካ እዩ ብሓቂ። ሙዚቃ እኳ ዳንኬራ እዩ። ኣማራ ልጁን ትብል ናይ ክሕል እዚ ጋዕዳ ግን ፍሉይነት ኣለዎ። የፋቕረካ፣ የዘኻኽረካ። ከምዚ ሓውና ሰመረ ዝገለጾ ማለት እዩ። ወላ ኣብ ስደት ዘለዉ ሰባት ከምኡ ክሰምዑ ከለዉ መዓት ሙዚቃ ይፈልጡ እዮም። ሂፕሆፕ ይፈልጡ፣ ራፕ ይፈልጡ፣ ሬጌ፣ ገለ መለ። ግን ዜናትካ ናትካ ንስሻ። ዜናትካ ናትካ። ነቲ ጀማል ነው። ብዝኾነ ከምዛ ዝበለ እሱ ገሊፅዎ እዩ ብሓፂሩ ኣስፊሑ ማለት እዩ። ጋዕዳ ማለት ትርጉሙ ከም ዝገለፁ ንሳቶም ሓቢርካ ምንባር፣ ምዝንጋዕ። ምኻረይ ብደርፈይ ሽምኪ ካብ ዘልዕሎ ኣልማዝ ኢለ ኣለኹ ፍለጥዮ ተልኦ ለካ ፍቕሩ ሕሱም ፍጹም ዘይተጋህደ ብዘይትርከብ ጓል ኣካለይ ነደደ። ቴላሊ ብላጆ ጉዕዞና በኽርያ ናይ ንስነት ፍቕሪ ኣይትረስዕያ እታ መደቀሲ ዝተጻወትናላ ኣብ መንጎ ፍቕርኹም ዘኩሩኒ ላላ። ብኣውቶቡስ ነይሩ ጉዕዞ ናይ ክልቴና ታክሲ ቀይርናዮ ወረ ሰብ ሰሚዕና ሰብ ዝበለ ይበል ንኣምላኽና ሒዝና ግዜ ነዊሕ እምበር ፍቕረይ ክንራኸብ ኢና። ብቓለይ ብደርፈይ ሽምኪ ካብ ዘልዕሎ ኣልማዝ ኢለ ኣለኹ ፍለጥዮ ትሎ ለካ ፍቕሪ ሕሱም ፍጹም ዘይተጋህደ ዘይትርከብ ጓል ኣካለይ ነደደ። ጉዕዞና በኽርያ ናይ ንስነት ፍቕሪ ኣይትረስዕያ እታ መደቀሲት ዝተጻወትናላ ኣብ መንጎ ፍቕርኹም ፍቕረይ ዘክሪንላላ። ትርመሓባ ምንጋር ኣምጺኡለይ ዘይፈልጦ ሕማም ኣብ ልበይ የሕዲሩለይ እታ ዘፍቅራ መን እሞ ዝነግረለይ። ትርመሓባ ምንጋር ኣምጺኡለይ ዘይፈልጦ ሕማም ኣብ ልበይ የሕዲሩለይ እታ ዘፍቅራ መን እሞ ዝነግረለይ። ንስኺ እታ ኣርነቢ ዝብልኹም ስምዕዮም፣ ንስኺ እታ ኣርነቢ ዝብልኹም ስምዕዮም፣ ስድራኺዮም ስድራኺ ኣበይ ከይትኸድዮም ዓሻንየ ናበይ ከይከደኪ ንስኺ ናበይ ከይትኸድዋ እንተደልየውን ደሃይኪ ሓተኪ። ማማየ ብሓቂ ጨኪንኪ ባይ ውላድኪ ኣብ ትሕቲ ሰይተቦ በይነይ ገዲፍክኒ። ናደየ ብሓቂ ጨኪንኪ ባይ ውላድኪ ኣብ ትሕቲ ሰይተቦ በይነይ ገዲፍክኒ። እንጀራ ሰይተቦ ሕረ ጥዒሙኒ ኣደይ ብድሕሬኺ ናራሪቱኒ ትሰምዕኒ ዶኾን ዓው ኢለ ጨዲረ ኣደይ ኣደይ ክብል መዓንታይ ሓረረ ማማየ ብሓቂ ጨኪንኪ ባይ ውላድኪ ኣብ ትሕቲ ሰይተቦ በይነይ ገዲፍክኒ። ኣንቲ ሰማያዊ ናብ ድርፎ ሰፊርኪ ከማያዊ ናናፊቑም ብክይ ንዕንድንዱ ገዛና ክዳነይተይ ክትኮን። ጉባኤ ሰለስተ እዚኣ ትረፍ ከለኻ። ጉማየ ጉማ ደወል ወዳይ ለማ ሻሻ ዓሚዳ። ኣንቲ ሰማያዊ ናብ ድርፎ ሰፊርኪ ከማራዊ ኣናፊቖም ደቂ ንዕንድንዶ ገዛና ክዳነይተይ ክትኮንኒ። ጉማየ ጉማ ጉማየ ጉማ ጉማ ተሓሊፋ ኢሎማ። ብለይቶ ሓሊፋ ኢሎማ ካብ ቀደማ። ሚነሪ። ምሻቶ ሽግለታይ ተደሙኒ ከም ምሻቶ ሽግለታይ ከልዮሙኒ ዋይ መሰሉኒ ካብ ዶ ገሪሙ። ጻዕዳ ብዕራይ ዝሓረሰ ዳጉሻ መጺኣ ነይራ ድሕሪት ተመሊሻ ማርያም ወሃቢት። ተጠለይ ምስጢር ውሽጢ ልበይ ረኺበ ጭንቂ ሰሪጠ ካብ ዓይነይ ኣሰግርኺ ክስጉም ክሓተኪ ርድድ ኢለ ወዲቐ። ሰሪጠ ካብ ዓይነይ ኣሰግርኺ ክስጉም ክሓተኪ ርድድ ኢለ ወዲቐ ምስ ረኣኸኒ። ባይ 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 ሃሃሃሃ ላይ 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 ባይ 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 ከም ቤት መቕደስ ክመለሶ መንበሪኺ ኣራግጽ ወዲአዮም ጎራብትኺ ወገዛምትኺ መሲለ ከማዕድወኪ ሰሰሪቐ ጥሙቶ ልዳት ቤትኪ ዓይኒ ዓጊባ ትወካ። ተላኢኪ ተወፂኺ ናብቲ ድኳን፣ በቲ ኣንበሮ ነይረ ዝኾነ እዋን። ካብ ምሁሮ ክትምለሲ ምስ መሓዝትኪ፣ ሓላው ማዕጾ መሲለ ከቋምተኪ። ተስፋ ተሓድር ልበይ ፍሽኽታኺ። ርግለይ ሰላመይ፣ ራርግለይ፣ ገሊጽለይ ሰላመይ፣ ራርግለይ። ማስታ ኣለዎ ጀለምተ ውዒ ምልዓል። ርግለይ ሰላመይ፣ ራርግለይ፣ ገሊጽለይ ሰላመይ፣ ራርግለይ። ማስታ ኣለዎ ጀለምታ ውዒ ንብዓተይ። ባይ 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 ባ፣ ላይ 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 ላ፣ ላይ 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 ላ፣ ዋይ ዋይ ባ። ኣንገሶም ተስፋይ ወዲ ተስፋይ። ኣንግሼ ባበልኒ። ኣንግሸይ፣ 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 ኣንግሸይ። ኣንግሸይ፣ ጓል ከረን ትብል ደርፍኻ ብጣዕሚ እያ ተጸለኒ። ጓል ከረን ተስማዓኒ። ጽቡቕ። ብጣዕሚ ጽቡቕ።